ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሎም ረቡዕ 29 ጥሪ ዝተዳለወ ዜናታት ውሽጥን ወፃእን እንሆ። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እናዓደምኩ ድማ ብኣርእስተ ዜና ክፍለ። ኣብ ንኡስ ዞባ ሻምብቆ ዝካየድ ሕርሻ ዓተር ውፅኢታዊ ምዃኑ ተገሊጹ። ጨንፈር ሃማማትኤ ዞባ ደቡብ ዞባዊ ውድድር ምህዞን ሰንዓን ወዲቡ። ኣብ ዞባ ደቡብ ሕርሻዊ እቶት ዘደንፍዕ መደባት ጽቡቕ ውፅኢት ተረኺብዎ። ኣብ ኣሜሪካ ናይ ዝኽተል ዘሎ ተደጋጋሚ ሓደጋታት ባርዕ ቀንዲ ጠንቂ ክሊማዊ ነውፂ ምዃኑ ተገሊጹ። ደቡብ ኮርያን ጃፓንን ወታደራውን ጸጥታውን ዝምድናአን ንምድንፋዕ ዘካይድኦ ንጥፈታት ከም ዘስፍሖ ሓቢረን። ኣሜሪካዊ ኩባንያ መፍረ ነፈርቲ ቦይንግ ኣብ 2024 ናይ ኣስታት 12 ቢልዮን ዶላር ክሳራ ኣጋጢምዎ። ናብ ዝርዝራቱ ክንሰግር፣ ኣብ ንኡስ ዞባ ሻምብቆ ኣብ ገማግም ጋሽ ዝካየድ ወቕታዊ ሕርሻ ዓተር ውፅኢታዊ ምዃኑ ሓረስቶትን ሰብ ሞያ ሕርሻን ገሊጾም። ንሳቶም ኣብ ዝሃብዎ ሓበሬታ፣ እቲ ከባቢ ንሕርሻ ዓተርን ምቹእ ምዃኑ ብፈተነን መጽናዕትን ከም እተረጋገጸ ብምጥቃስ፣ ካብ ወርሒ መስከረም ክሳብ ወርሒ ለካቲት ብዝፍጠር ጠሊ ዝለምዕ ሕርሻ ዓተር ብርኩት ምህርቲ ስለ ዝሕፈሶ፣ ቁጽሪ ኣልማዕትን ስፍሓት ዝለምዕ መሬትን ከም ዝወሰኸ ኣረዲኦም። ክኢላ ልምዓት ቡቕሊ ኣቶ ኣስመላሽ ብርሃነ ኣብ ዝሃቦ ሓበሬታ፣ ኣብ ክራማት 2024 መስኖኣዊ ልምዓት ካብ ዝተኻየደሉ 1100 ሄክታር፣ እቲ 120 ሄክታር ዓተር ከም እተዘርአን ኣብ ደረጃ ምሽዋትን ምንቃጽን በጺሑ ከም ዘሎን ኣነጺሩ። ተጸዋዒ ልምዓት ኣሕምልትን ፍረታትን ኣቶ ቢንያም ፍስሃ ብወገኑ፣ ካብ መስከረም ክሳብ ለካቲት መብዛሕትኦም ሓረስቶት ኣብ ሕርሻ ዓተር ስለ ዘድህቡ፣ ልምዓት ኣሕምልትን ፍረታትን ብኣሉታ ይጽልዎ ከም ዘሎ ብምጥቃስ፣ ኣልማዕቲ ኣብ ክልቲኡ ብማዕረ ክነጥፉ ኣተሓሳሲቡ። ሓረስቶት ብወገኖም ክሳብ ወርሒ ለካቲት ዘሎ እዋን ንልምዓት ኣሕምልትን ፍረታትን ምቹእ ስለ ዘይኮነ ኣብ ዓተር ከም ዘተኩሩ ብምጥቃስ፣ ሕርሻ ዓተር ትሕዝቶ ሓመድ ኣብ ምህብታምን ቁጠባዊ ዓቕሚ ሓረስቶት ኣብ ምዕባይን ልዑል ኣበርክቶ ስለ ዘለዎ መመሊሱ ይሰፍሕ ከም ዘሎ ኣረዲኦም። ኣብ ገማግም ሩባ ጋሽ ዝካየድ ወቕታዊ ሕርሻ ዓተር ካብ ሄክታር ካብ 30 ክሳብ 40 ኩንታል ክሕፈሶ ዝኽእል ውፅኢታዊ ምዃኑ እዩ ዝግለጽ። ጨንፈር ሃማማትኤ ዞባ ደቡብ ንሳልሳይ ዓመት ዞባዊ ውድድር ምህዞን ሰንዓን ወዲቡ። ወኪል ርኤና ዝርኣይ ብርሃንን ዘዳለዎ ጸብጻብ ስቲፋኖስ ግርማይ ከቕርቦ እዩ። ጨንፈር ሃማማትኤ ዞባ ደቡብ ምብርባር ፈጠራዊ ስራሕ መንእስያት ንዘላቒ ምዕባለ ብዝብል ቴማ ዝወደቦም ዞባዊ ውድድር ምህዞን ሰንዓን ካብ 26 ክሳብ 28 ጥሪ ኣብ መንደፈራ ተኻይዱ። ኣብዚ ብመንገዲ ፈጠራዊ ክእለት መንእስያት ጸገማት ሕብረተሰብ ንምቅላልን ኣብ ምዕባለ ሃገር ኣበርክቶ ንምግባርን ዝዓለመ ውድድር፣ ክልተ ደቂ ኣንስትዮ ዝርከብኦም 42 መንእስያትን ተምሃሮን ዘፍረይዎም 63 ስራሓት ከም ዝቐረበ ሓላፊ እቲ ጨንፈር ኣቶ ግርማይ ገብሩ ገሊጹ። ኣብ ዝሓለፈ ዓመት ኣብ ዝተኻየደ ተመሳሳሊ ውድድር ዝተዓወታ ምህዞታት ብኢድ እትሰርሕ መጨንጉዒ ማይን ጫጫፊት ዕፉንን ኣድላይ ምትብባዕ እናተገብረለን ኣብ ኣገልግሎት ሕብረተሰብ ንኽውዕላ ምስ ሚኒስትሪ ሕርሻ ብምውህሃድ ይስራሕ ከም ዘሎ ድማ ብተወሳኺ ኣረዲኦም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ንዝቐረበ ምህዞኣዊ ሰንዓታት ድሕሪ ምዕዛብ፣ ሃማማትኤ ጎኒ ጎኒ እቲ ዝሰርዖ ውድድር ንመሃዝትን ሰናዕትን ፍልጠቶም ዘዕቢ መወከሲታት ኣብ ምቕራብ ክሰርሕ ተላብዮም። ተሳተፍቲ ብወገኖም እቲ ዝተወደበ ውድድር ኣብ ንሓድሕዶም ተመክሮ ክለዋወጡን ካብ ተዓዘብቲ ርእይቶ ክቕበሉን ከም ዘብቅዖም ብምግላጽ፣ ሃማመትኤ ንዝወስዶ ተበግሶ ኣመስጊኖም። ኣብ መወዳእታ ካብ ቀዳማይ ክሳብ ራብዓይ ንዝወጻ ፍርያት ኣፍልጦን ገንዘባዊ ሽልማትን ጽቡቕ ስራሕን ዘቕረቡ ድማ መተባብዒ ገንዘብ ተዓዲሎም። ዞባዊ ውድድር ምህዞን ሰንዓን ሃማማትኤ ዞባ ደቡብ ኣብ 2023 ዝተበገሰ ኮይኑ፣ ሎሚ ዓመት ንሳልሳይ ግዜ እዩ ተኻይዱ። ኣብ ንኡስ ዞባ ተሰነይ ብቕዓት ተምሃሮ ክብ ንምባል ስሉሳዊ ርክብ ተምሃሮ ወለድን መምህራንን ክዓዝዝ ቤት ጽሕፈት ትምህርቲ ናይቲ ንኡስ ዞባ ጸዊዑ። ሓላፊ እቲ ቤት ጽሕፈት መምህር ሱራፌል ክፍለ ገርግሽ ኣብ ዝሃቦ ሓበሬታ፣ ሎም ዘበን ኣብ 51 ኣብያተ ትምህርቲ ልዕሊ 24,000 ተምሃሮ ትምህርቶም ይከታተሉ ከም ዘለዉ ብምግላጽ፣ ኣብ ምሕድግ ዝበለ ከባቢታት ስግር ሩባ ጋሽን ምምሕዳር ከባቢ ፋንኮን ኣብ ዝርከባ ዓድታት ዘሎ ትሑት ተሳታፍነት ክብ ንምባል ተራ መሻርኽቲ ክሕይል ጸዊዑ። ሎም ዘበን ኣብ ናይ መባእታ ኣብያተ ትምህርቲ ኣገልግሎት ቅድመ ትምህርቲ ከም እተጀመረ፣ በዚ ድማ ቁጽሪ ናይ ቅድመ ትምህርቲ ተምሃሮ ናብ 1,118 ከም ዝዓበየ ብምጥቃስ፣ ኣብቲ ንኡስ ዞባ ዝርከባ ክልተ ናይ መንግስትን ኣርባዕተ ናይ ውልቅን መዋእለ ህጻናት ዝምስገን ኣገልግሎት ይህባ ከም ዘለዋ ኣረዲኡ። ውጽኢት ተምሃሮ ኣብ ሃገራዊ መርመራ ሻሙናይ ክፍሊ ንምብራኽ፣ እቲ ቤት ጽሕፈት ንመምህራንን ርእሰ መምህራንን ስልጠና ከም ዝወደበ ዝሓበረ መምህር ሱራፌኤል፣ ሱፐርቫይዘራት ብወገኖም እኹልን ኣድማዕን ምክትታል ኣብ ተምሃሮን መምህራንን ከካይዱ ምዃኖም ገሊጹ። ንመደብ ዓርዮት ብዝምልከት ኣብ 11 ኣብያተ ትምህርቲ 1,097 ተምሃሮ ትምህርቶም ይከታተሉ ከም ዘለዉ፣ ውጽኢት መደብ ትምህርቲ ንዓበይቲ ግና ከምቲ ዝድለ ከም ዘይኮነ ሓቢሩ። ተሳታፍነትን ተወዳዳርነትን ደቂ ኣንስትዮ ብመጠንን ብቕዓትን ኣተባባዒ ከም ዘሎ ብምብራህ ድማ፣ ካብ ጠቕላላ ተምሃሮ 43.5 ሚእታዊት ደቂ ኣንስትዮ ምዃነን ኣብሪሁ። ኣብ ዞባ ደቡብ ኣብ ዝሓለፈ ዓመት ዝተተግበረ ሕርሻዊ እቶት ዘደንፍዕ መደባት ጽቡቕ ውጽኢት ተረኺብዎ። ወኪል ኤዳ ፊልሞን ትካቦ ንዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ኣብ ዞባ ደቡብ ኣብ 2024 ዝተተግበረ ሕርሻዊ እቶት ዘደንፍዕ ዝተፈላለየ መደባት ልምዓት ጽቡቕ ውጽኢት ከም እተረኽቦ ክፍሊ ሕርሻን መሬትን ብ27 ጥሪ ኣብ መንደፈራ ኣብ ዘካየዶ ገምጋም ገሊጹ። ዋና ዳይሬክተር ናይቲ ክፍሊ ኣቶ የማነ ኣባይ ኣብ ዘስምዖ ቃል፣ ሳላ ጻዕሪ ሓረስቶትን ውሁድ ተሳትፎ ኣካላት መንግስትን ሕርሻዊ እቶት ዕቤት ከም ዘመዝገበ ኣነጺሩ። ኣብ ዝቐረበ ጸብጻብ፣ ብደረጃ ዞባ ካብ ዝተሓርሰ ልዕሊ 167,000 ሄክታር፣ እቲ 80 ሚእታዊት ኣእካል፣ ዝተረፈ ድማ ጥረታትን ናይ ቅብእ ኣዝርእትን ዝሸፈነ ምንባሩ ክጥቀስ ከሎ፣ ብሕጡር ክራማት ብዝተሰነየ ጻዕሪ፣ እቶታውነት ካብቲ ናይ 2023 ብ45 ሚእታዊት ከም ዝዓበየ በሪሁ። ኣብ ምህርቲ ኣሕምልትን ፍረታትን እውን ናይ 10 ሚእታዊት ወሰኽ ከም እተራእየ ክሕበር እንከሎ፣ ውጽኢት ሃገራዊ ትካል ሕርሻዊ ምርምር ዝኾነ ምሩጽ ኣዝርእቲ ስርናይ፣ ስገም፣ ፋጆልን ዓተርን ንምብዛሕ ንሓረስቶት ከም እተዓደለ ተጠቒሱ። ንንጥፈታት ምዕቃብ ማይን ሓመድን ብዝምልከት ድማ፣ ኣብ ምፍዋስ ማይ ኩዖታትን ምምድማድ መሬት ሕርሻን ዘተኮረ ሰፊሕ ስራሓት ከም እተሰላሰለ፣ ህንጸት ዲጋ ዓዲ ዋዕላ ንኡስ ዞባ ማይ ምነ ከም እተዛዘመት፣ ኣብ ንኡስ ዞባታት ደቀምሓረ፣ ዓዲ ቀይሕን መንደፈራን ድማ ሓደስቲ ዲጋታት ይስርሓ ከም ዘለዋ ተሓቢሩ። ተሳተፍቲ ብመሰረት ዝቐረበ ጸብጻብ ኣብ ዝነበሩ ሃጓፋትን ሕጽረታትን ድሕሪ ምዝታይ፣ ሕጽረት መድሃኒታት ኣትክልትን እንስሳታትን፣ ከምኡ እውን ምምሕያሽ ትሕተ ቅርጺ ኣብ ከተማታት ዝርከብ መሕረዲ ስጋ ዕቱብ ቆላሕታ ክወሃቦ ተላብዮም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዘስምዖ ቃል፣ ኣብ ነፍሲ ወከፍ ንኡስ ዞባ ተዋፊሮም ዝርከቡ ክኢላታት ሕርሻ ኣፍራይነቶም ከም ዝዓቢ ንምግባር፣ ከምኡ እውን ትግባረ ኣድማዕን ውጽኢታውን መደባት ምዕቃብ ማይን ሓመድን ኣብ ኩለን ንኡስ ዞባታት ንምርግጋጽ ብውህደት ክስራሕ ኣተሓሳሲቡ። ኣብ ንኡስ ዞባ ደቡብ ደንካልያ ዝርግሐን ተጠቃምነትን ማሕበራዊ ኣገልግሎት ዝምስገን ዕቤት የርኢ ከም ዘሎ ኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ኢብራሂም ኑር ሓቢሩ። ብደረጃ ንኡስ ዞባ 10 መዋእለ ህጻናት፣ ካብ መባእታ ክሳብ ካልኣይ ደረጃ 15 ኣብያተ ትምህርቲ፣ ከምኡውን 33 ነቑጣታት ትምህርቲ ንዓበይቲ ከም ዘለዋ ብምሕባር፣ ኣብዚ ዓመተ ትምህርቲ 26 ሚእታዊት ደቂ ኣንስትዮ ዝርከብኦም 2,800 ተምሃሮ ኣብ ማእዲ ትምህርቲ ከም ዝርከቡ ኣብሪሁ። ንኣገልግሎት ጥዕና ብዝምልከት ሽዱሽተ መደበራት ጥዕናን ክልተ ነቑጣታት ጥዕናን ክህልዋ እንከለዋ፣ ካብ 10 ምምሕዳራት ከባቢ ኣብተን ሸሞንተ ትካላት ጥዕና ተዋዲደን ንህዝቢ ስሩዕ ኣገልግሎት ይህባ ከም ዘለዋ፣ ከምኡውን ኣብ ኩለን ከባቢታት ንህዝብን ጥሪትን ኣገልግሎት ዝህባ ምንጭታት ማይ ኣብ ምውሓስ ጥዕና ኣስተዋጽኦ ይገብራ ከም ዘለዋ ገሊጹ። ኣቶ ኢብራሂም ኣብ መወዳእታ፣ ህዝቢ ብፍላይ ኣብ ተጠቃምነት እተን ትካላት ምክንኻነንን ንጡፍ ተሳትፎ ይገብር ከም ዘሎ ብምሕባር፣ ተሳታፍነት ደቂ ኣንስትዮ ኣብ ማእዲ ትምህርቲ ንምዕባይ ዝካየድ ጻዕሪ ቀጻሊ ክኸውን ኣዘኻኺሩ። 49 ሚእታዊት ካብ ጠቕላላ ስፍሓት ደቡባዊ ቀይሕ ባሕሪ ዝሽፍን ንኡስ ዞባ ደቡብ ደንካልያ፣ ካብ ኣብ 10 ምምሕዳራት ከባብን 49 ዓድታትን ዝጥርነፍ ኣስታት 30,000 ህዝቢ ይነብሮ። ኣብ 12 ምምሕዳራት ከባቢ ንኡስ ዞባ ገልዓሎ ካብ 13 ጥሪ ጀሚሩ ጎስጓሳት ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ይካየድ ከም ዘሎ ወኪል ኤሪና ሓቢሩ። ኣመሓዳሪ እቲ ንኡስ ዞባ ኣቶ መሓሙድ ኢብራሂም ምስ ህዝቢ ኣብ ዝገበሮ ርክብ፣ ኣድመጽቲ መምርሒታትን ቅጥዕታትን ናይቲ ምርጫ ብግቡእ ፈሊጦም ተረዲኦምን ኣመሓደርቶም ክመርጹ ጸዊዑ። ብወገን ምምሕዳር ንኡስ ዞባ ነቲ ምርጫ ንምክያድ ኣድላይ ምድላዋት ተጻፊፉ ምህላዉ ዝሓበረ ኣቶ ማሕሙድ፣ ጎኒ ጎኒ እቲ ዝካየድ ምርጫ ኣመሓደርቲ ከባቢ፣ ምርጫ ኣከብቲ ግብሪ መሬትን ጥሪትን ክካየድ ምዃኑ ኣነጺሩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣብ ኣሜሪካ ብሓፈሻ ክፍለ ሃገር ካሊፎርኒያ ድማ ብፍላይ ነዚ ክስተት ዘሎ ተደጋጋሚ ሓደጋታት ባርዕ ቀንዲ ጠንቂ ክሊማዊ ነውጺ ምዃኑ ሓድሽ መጽናዕቲ ኣነጺሩ። መሰረት እቲ መጽናዕቲ ልዕሊ 65 ሚእታዊ ጠንቂ እቲ ባርዕ ክሊማዊ ነውጺ ዘስዓቦ ማዕበላዊ ዋዒ ምዃኑ ተፈሊጡ ኣሎ። ኣብ ክፍለ ሃገር ካሊፎርኒያ ተኸሲቱ ብዝቐነየ ባርዕ ልዕሊ 30 ሰባት ከም ዝሞቱን ኣስታት 10,000 ኣባይቲ ከም እተሃሞኸን ዝፍለጥ ኮይኑ፣ እቲ ክሳራ ኣቐዲሙ ኣብ ካሊፎርኒያን ከባቢኣን ብዝተኸስተ ሓደጋ ካብ ዝወረደ ዝዓበየ ምዃኑ ጸብጻባት የረድኡ። ክሊማዊ ነውጺ ንምግታእ ዕቱብ ስጉምቲ ክሳብ ዘይተወስደ፣ እቲ ክሳራ መሊሱ ክዛይድ ከም ዝኽእል ክኢላታት ኣከባቢ የጠንቅቑ። ብቁጠባ ዝበልጸጋ ሃገራት ክሊማዊ ምምዝባል ንምግታእ ዝጥቀስ ስጉምቲ ይወስዳ ከም ዘየለዋ እየን ዝውቀሳ። ኣሜሪካ ነቲ ተርእዮ ንምምካት ኣብ 2015 ካብ ዝተበጽሐ ኣህጉራዊ ስምምዕ ከም ዝሰሓበት ዝዝከር እዩ። ደቡብ ኮርያን ጃፓንን ወታደራውን ጸጥታውን ዝምድና ንምድንፋዕ ዘካየድዎ ሓበራዊ ንጥፈታት ከም ዘስፍሖ ኣፍሊጠን። ሚኒስትራት ጉዳያት ወጻኢ ክልቲአን ሃገራት ብ28 ጥሪ ኣብ ከተማ ሶል ደቡብ ኮርያ ኣብ ዘካየድዎ ርክብ፣ ሃገራቶም ሓበራዊ ወታደራዊ ልምምድን ጸጥታዊ ርክባትን ከም ዘሐይላ ገሊጾም። እቲ ስምምዕ ጸጥታ ዞባ ኤስያ ፓሲፊክ ንምውሓስ ሓጋዚ ምዃኑ እዮም እቶም ሚኒስተራት ዘረድኡ። ይኹን እምበር እቲ ስምምዕ ካብ ሰሜን ኮርያ ክመጽእ ከም ዝኽእል ዝግመት ጸጥታዊ ስግኣት ንምምካት ዝዓለመ ምዃኑ ወታደራውያን ተንተንቲ ይገልጹ። ደቡብ ኮርያን ጃፓንን ምስ ኣሜሪካ ሓቢረን ዘካየድኦ ወታደራዊ ንጥፈታት ከም ዘስፍሖ እውን ኣብቲ ርክብ ሓቢረን። ሰለስቲአን ሃገራት ዘካየድኦ ሓበራዊ ወታደራዊ ልምምዳት እናወሰኸ ክመጽእ ምጽንሑ ጸብጻባት የነጽሩ። ኣሜሪካዊ ኩባንያ መፍረ ነፈርቲ ቦይንግ ኣብ 2024 ናይ ኣስታት 12 ቢልዮን ዶላር ቁጠባዊ ክሳራ ከም ዘጋጠሞ ገሊጹ። ኣብ ዝሓለፈ ዓመት ኣታዊታት ናይቲ ግዙፍ ኩባንያ 66.5 ቢልዮን ዶላር ምንባሩ ዝጠቐሱ ጸብጻባት፣ ምስ ናይ 2023 ክነጻጸር እንከሎ ብ14 ሚእታዊት ከም ዝጎደለ ኣረዲኦም። እቲ ኩባንያ ኣብ ራብዓይ ርብዒ 2024 ጥራይ ኣስታት 4 ቢልዮን ዶላር ከም ዝኸሰረ ተገሊጹ ኣሎ። ኩባንያ ቦይንግ ኣብ 2024 ዘፍረየን ናይ ንግዲ ነፈርቲ ምስቲ ቅድሚኡ ዝነበረ ዓመት ክነጻጸራ እንከለዋ፣ እቲ መጠን ብ34 ሚእታዊት ከም ዝነከየ ይሕበር። ከም ሳዕቤን ናይቲ ክሳራታት ውህሉል ዕዳ ናይቲ ኩባንያ ኣስታት 60 ቢልዮን ዶላር ከም ዝበጽሐ ተሓቢሩ። ጉዳይ ድሕነት ነፈርቲ ካብ ቀንዲ ጠንቅታት ናይቲ ክሳራ ክኸውን ከም ዝኽእል ይእመት። ፕሬዚደንት ሰሜን ኮርያ ኪም ጆን ኡን ሃገሩ ኣብ 2025 ወታደራዊ ዓቕማ ብሓፈሻ፣ ኒውክሌሳዊ መደባታ ድማ ብፍላይ ንምድንፋዕ ብዝለዓለ ክትሰርሕ ኣዚዙ። ፕሬዚደንት ኡን ነዚ ትእዛዝ ዝሃበ ትማሊ 28 ጥሪ ኣብ ትካላት መፍረ ኣጽዋር ሃገሩ ዑደት ኣብ ዘካየደሉ እዩ። ሰሜን ኮርያ ግዳማዊ ጸጥታ ስግኣት ንምምካት ኣብ ዝለዓለ ወታደራዊ ተጠንቀቕ ክትጸንሕ ከም ዝግባእ እዩ ፕሬዚደንት ኪም ጆንግ ኡን ደጊሙ ኣተሓሳሲቡ ዘሎ። ኣብ ዝሓለፈ ዓመት ኣብ ምፍራይ ኣጽዋር ዓቢ ገስጋስ ከም እተመዝገበ ዝሓበረ ፕሬዚደንት ኡን፣ ብዛዕባ ውጥን መደባት ምፍራይ ኣጽዋር ሃገሩ ናይ 2025ን ኪንኡን ምስ ዝምልከቶም ኣካላት ከም እተዘራረበ እውን ተሓቢሩ። ኣሜሪካ ኣብ ሓውሲ ደሴት ኮርያ ተካይዶ ዘላ ወታደራዊ ምትእትታው፣ ሰሜን ኮርያ ወታደራዊ ዓቕማ ከተደንፍዕ ከም ዘገደዳ እትሕብር። እቲ ተኹታኺ ምትእትታው ምስ ዘየቋርጽ፣ ሰሜን ኮርያ ነቲ ኣብ 2006፣ 2009 ከምኡውን 2017 ዘካየደቶ ኒውክሌሳዊ ፈተነ ክትደግሞ ከም እትኽእል እያ ተጠንቅቕ ዘላ። ቅልውላው ሓውሲ ደሴት ኮርያ ብፍላይ ካብ ዝሓለፈ ዓመት እናኸረረ ከም ዝመጸ ናይ ቀረባ ተዓዘብቲ ይጠቕሱ። ሩስያን ሶርያን ትማሊ 28 ጥሪ ዲፕሎማስያውን ቁጠባውን ዝምድና ንምድንፋዕ ክሰርሓ ተረዳዲኤን። እዚ ዝተገልጸ ብምኽትል ሚኒስተር ጉዳያት ወጻኢ ሚካኤል ቦግዳኖቭ ዝተመርሐ ልኡኽ ሩስያ ኣብ ደማስቆ ምስ ፕሬዚደንት ሓድሽ ምምሕዳር ሶርያ ኣሕመድ ሑሴን ኣልሸራዕ ኣብ ዘካየዶ ዝርርብ እዩ። ኣብቲ ርክብ ክልቲአን ሃገራት ኣብ ምድንፋዕ ዲፕሎማሲ፣ ቁጠባ፣ ምክልኻልን ጸጥታን ብሓባር ክሰርሓ ተረዳዲአን ኣለዋ። ምኽትል ሚኒስተር ጉዳያት ወጻኢ ሚካኤል ቦግዳኖቭ ኣብ ዝሃቦ መግለጺ፣ ሃገሩ ኣብ ሶርያ ኣብ ዝተፈላለዩ ፕሮጀክታት ልምዓት እንተላይ ኣብ መመንጨዊ ሓይሊ ኤሌክትሪክን ዲጋታትን ቀጻሊ ተሳትፎ ከም ዝህልዋ ኣረጋጊጹ። ፕሬዚደንት ኣሕመድ ሑሴን ኣልሸራዕ ብወገኑ ኣብዚ ቀረባ እዋን ኣብ ሃገሩ ዝተኸስተ ናይ ስልጣን ለውጢ ንባህሪ ዝምድና ሩስያን ሶርያን ከም ዘይቅይሮ ገሊጹ። ኣብቲ ርክብ ሚኒስተር ጉዳያት ወጻኢ ሶርያ ኣሳድ ኣልሻይባኒ፣ ሚኒስተር ጥዕና ማሂር ኣልሻራዕ ከምኡውን ወከልቲ ሓያሎ ትካላት መንግስቲ ሩስያ ተረኺቦም ነይሮም። ብቻይናዊ ትካል ዝተማህዘ ዲፕሲክ ዝተባህለ ናይ ሰብ ሰርሖ ብልሒ ሓድሽ መተግበሪ ብብርቂ ምህዞታቱን ዓቕሙን ሰፊሕ ኣቓልቦ ከም ዝረኸበ ተቓሊሑ። ኣሜሪካውያን ኩባንያታት ቴክኖሎጂ ሰብ ሰርሖ ብልሒ ንምምዕባል ቢልዮናት ዶላር ከውፅኣ ከለዋ፣ እዚ ቻይናዊ ትካል ግን ብ6 ሚልዮን ዶላር ጥራይ ነዚ ምህዞ ከም ዘማዕበለ እዩ ዝንገር ዘሎ። ብዘይካዚ እቲ ምህዞ ንተጠቀምቲ ዝህቦ ቅልጡፍ ኣገልግሎት ብብዙሓት ሰባት ተቐባልነት ረኺቡ ከም ዘሎ ተሓቢሩ። እዚ ሓድሽ መተግበሪ ብናጻ ክትጥቀመሉ ዘኽእል ብምዃኑ እውን ኣውፈርቲ ኣብ ትካላት ቴክኖሎጂ ኣሜሪካ ንዝጸንሖም ብርክታት ክሸጡ ኣገዲድዎም ኣሎ። እቲ ምህዞ ብተወሳኺ ንተጠቀምቲ ልዑል ዋጋ ኣገልግሎት ዘኽፍላ ዝነበራ ኩባንያታት ኣሜሪካ ዋጋታተን ክኽልሳ ከገድደን ከም ዝኽእል እውን ይእመት። እዚ ምህዞ እዚ ቻይና ኣብ ዓውዲ ሰብ ሰርሖ ብልሒ ተመዝግቦ ንዘላ ገስጋስ ዘንጸባረቐ ከም ዝኾነ ሓያሎ ወገናት ገሊጾም ኣለዉ። ትካል ዲፕሲክ ኣብ 2023 ብቢልያንግ ወንፌንግ ዝተባህለ ቻይናዊ ኣብ ከተማ ሃንግዙ ከም እተመስረተ ጸብጻባት ይሕብሩ። ፕሬዚደንት ዶናልድ ትራምፕ እዚ ቻይናዊ ምህዞ ንናይ ኣሜሪካ ትካላት ቴክኖሎጂ ናይ መጠንቀቕታ ደወል ከም ዝኾነ ብምግላጽ፣ ኩባንያታት ኣሜሪካ ተወዳደርቲ ኮይነን ክቕጽላ እንተኾይነን ኣብ ዓውዲ ምምዕባል ሰብ ሰርሖ ብልሒ ዘካየድዎ ስራሕ ክሕይላ ጸዊዑ። ሩስያ ብመልክዕ ፈሳሲ እትገብሮ ሰደድ ባህርያዊ ጋዝ ኣብ 2024 ዕቤት ከም ዘርኣየ ጸብጻባት ሓቢሮም። እቲ መጠን ምስ ኣብ 2023 ዝተመዝገበ ክነጻጸር እንከሎ ብ4 ሚእታዊት ዕቤት ከም ዘርኣየ እዩ ዝግለጽ ዘሎ። ብመሰረት ጸብጻባት ሩስያ ኣብ ዝሓለፈ ዓመት 33.6 ሚልዮን ቶን ብፈሳሲ መልክዕ ዝዳሎ ባህርያዊ ጋዝ ሰደድ ከም ዝገበረት፣ ኣስታት 52 ሚእታዊት ካብዚ ድማ ናብ ዕዳጋታት ኤውሮጳ ከም እተላእከ ተፈሊጡ። ሃገራት ኤውሮጳ ካብ ሩስያ ዝገብርኦ ሸመት ባህርያዊ ጋዝ ኣብ ዝሓለፈ ዓመት ምስ ቅድሚኡ ዝነበረ ዓመት ክነጻጸር እንከሎ እውን ብ4 ሚእታዊት ከም ዝወሰኸ እዮም ጸብጻባት ዝሕብሩ። እቲ ኣሃዝ ሃገራት ኤውሮጳ ካብ ጽግዕተኛነት ጸዓት ሩስያ ብቐሊሉ ክናገፋ ከም ዘይክእላ ዘነጽር ምዃኑ ናይ ቀረባ ተዓዘብቲ ይጠቕሱ። ፈረንሳ፣ ስጳኛ፣ ቤልጅየምን ሆላንድን ኣብ ዝሓለፈ ዓመት ዝለዓለ መጠን ሸመተ ባህርያዊ ጋዝ ሩስያ ዝገበራ ሃገራት ኤውሮጳ እየን። እዚ ከምዚ ኢሉ እንከሎ ኣብ 2024 ኣስታት 45 ሚእታዊት ካብ ጠቕላላ ሰደድ ባህርያዊ ጋዝ ሩስያ ናብ ዕዳጋታት ኤስያ ከም ዘቕንዐ፣ ቻይና ድማ እቲ ዝዓበየ ዕድጊ ዝፈጸመት ከም ዝኾነት ተሓቢሩ። ሃገራት ምዕራብ ንሩስያ ንምሕሳይ ከካይድኦ ዝጸንሓ ወታደራዊ፣ ቁጠባውን ፖለቲካውን ዘመተታትን እገዳታትን ተመሊሱ ንዕአን ኣብ ቁጠባዊ ቅልውላው ከም ዘውደቐን ሓያሎ ወገናት ይገልጹ። ክቡራትን ክቡራንን ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ንኡስ ዞባ ሻምብቆ ዝካየድ ሕርሻ ዓተር ውጽኢታዊ ምዃኑ ተገሊጹ። ጨንፈር ሃማመተኤ ዞባ ደቡብ ዞባዊ ውድድር ምህዞን ሰንዓን ወዲቡ። ኣብ ዞባ ደቡብ ሕርሻዊ እቶት ዘደንፍዕ መደባት ጽቡቕ ውጽኢት ተረኺብዎ። ኣብ ኣሜሪካ ናይ ዝኽሰት ዘሎ ተደጋጋሚ ሓደጋታት ባርዕ ቀንዲ ጠንቂ ክሊማዊ ነውጺ ምዃኑ ተገሊጹ። ደቡብ ኮርያን ጃፓንን ወታደራውን ጸጥታውን ዝምድና ንምድንፋዕ ዘካየድዎ ንጥፈታት ከም ዘስፍሕኦ ሓቢረን። ኣሜሪካዊ ኩባንያ መፍረ ነፈርቲ ቦይንግ ኣብ 2024 ናይ ኣስታት 12 ቢልዮን ዶላር ክሳራ ኣጋጢምዎ። ንምክትታልኩም የመስግን። ምስ ተረፍ መደባት ኤር ቲቪ ክሓድገኩም፣ ብወገነይ ግን ብሩኽ ምሸት።